ሃገራዊ ቁጠባ ሽወደን ኣብ ወርሒ ሕዳር ዕቤት ከም ዘርኣየ መንግስቲ ሓቢሩ። ሽወደናዊ ሰልፊ ሞደራተርና ንጸዓት ዝኽፈል ግብሪ ክጎድል ኣብ ባይቶ ሽወደን ሓደ እማመ ኣቕሪቡ ከም ዘሎ ተሓቢሩ። ጥዕና ሃበለይ ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 12 ጥሪ 2022 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ኣብ ስቱድዮ ምሳና ክትጸንሑ ዝዕድመኩም መሓሪ ብርሃም እየ። እዞም ዝሰማዕኩሞም ኣርእስታትን ካልኦትን ዘጠቓለለ ናይ ዜና መደብ ድሕሪ እዚ መሰጋገሪ ከቕርበልኩም እየ። ምሳና ጽንሑ። ብመሰረት ካብ ኣፈናዊ መሐበሪ ስታትስቲክስ ሽወደን ዝተረኽበ ጸብጻብ፣ ኣብ ሽወደን ዘሎ ሓፈሻዊ ዘቤታዊ ፍርያት ማለት GDP ምስቲ ቅድሚኡ ዝነበረ ወርሒ ክነጻጸር እንከሎ፣ ኣብ ወርሒ ሕዳር ሃገራዊ ቁጠባ ሽወደን ብ0.2 ሚእታዊት ከም ዝወሰኸ፣ ምስ ናይ ዝሓለፈ ዓመት ኣብ ተመሳሳሊ ወርሒ ዝነበረ ክነጻጸር እንከሎ ድማ ብ5.4 ዕቤት ከም ዘርኣየ ተፈሊጡ ክብል መንግስቲ ሓቢሩ። ብምኽንያት ዘሎ ናይ ዓውደ ኣዋርሕ ወቕታዊ ለውጥታት እውን እቲ ኣሃዛዊ ጸብጻብ እርማት ወይ ምስትኽኻል ከም ዝተገብረሉ ብተወሳኺ ዝተሓበረ ኮይኑ፣ እቲ መሐበሪ ብዛዕባ ምዕባለ ቁጠባ ሽወደን ኣቐዲሙ ስእሊ ዝህብ እዩ ኢሉ ኣሎ። እዚ ናይ ሕጂ ጸብጻብ ግን ካብ ተራ ሃገራዊ ጸብጻብ ንላዕሊ ኣብ መባእታውን ውሱንን ሓበሬታ መሰረት ዝገበረ ምዃኑ እቲ ካብ ቤት ጽሕፈት ስታትስቲክስ ንቁጠባ ሽወደን ኣመልኪቱ ዝወጸ መግለጺ ሓቢሩ። ኣብቲ ብኲናትን ብመጥቃዕትን ከምኡ እውን ምግሃስ ሰብኣዊ መሰላትን ወተሃደራዊ ገበናትን ተለልዩ ዘሎ ቀርኒ ኣፍሪቃ፣ ብፍላይ ከኣ ኣብ ኢትዮጵያ ዘሎ ግጭት ሕድሕድ ብምቕጻል፣ እዚ ግጭት እዚ ብሰላም ንምፍታሕ ካብ ዝግበሩ ዘለዉ ጻዕርታት፣ ፍሉይ ልኡኽ ሕብረት ኣፍሪቃ ዝኾነ ኣብ ጉዳይ ኲናት ሓድሕድ ኢትዮጵያ ፕረሲደንት ናይጀርያ ዝነበረ ኦሊሶንጎ ኦባሳንጆ ናብ ትግራይ ብምኻድ ምስ መራሕቲ መንግስቲ ትግራይ ተወሳኺ ዝርርብ ኣብ መቐለ ከም ዘካየደ ተገሊጹ። እቲ ፕረሲደንት ናይጀርያ ነበር ኦሊሶንጎ ኦባሳንጆ ትማሊ ሰሉስ ናብ ርእሰ ከተማ ክልል ትግራይ መቐለ ከም ዝኣተወ ወሃብ ቃል መንግስቲ ትግራይ ኣቶ ጌታቸው ረዳ ብትዊተር ሓቢሩ ኣሎ። ምስ መራሕቲ ትግራይ ዶክተር ደብረጽዮን ገብረሚካኤል ጽቡቕ ምይይጥ ኣካይዶም ክኾኑ ተስፋ ዝገበረ እቲ በዓል ስልጣን፣ ውጽኢቱ ከኣ ኣብ ዝቕጽል መዓልታት ክረአ እዩ ክብል ኣብ ትዊተር ዘስፈሮ ጽሑፍ ኣረጋጊጹ። እቲ ክልቲኦም ተጻባእቲ ወገናት ንምትዕራቕ ዝጸዓር ዘሎ ኦባሳንጆ፣ ቅድሚ ሒደት ኣዋርሕ እውን ብውሕዱ ብኽልተ ግዜ ናብ መቐለ ብምኻድ ምስ መራሕቲ ክልል መንግስቲ ትግራይ ተራኺቡ ምንባሩ ይዝከር። እንተኾነ ግን ብወገን መንግስቲ ኮነ ሕብረት ኣፍሪቃ ብዛዕባ እዚ ትማሊ ጉዕዞ ዝተዋህበ ወግዓዊ ሓበሬታ ከም ዘየለ ካብ ኣዲስ ኣበባ ዝወጹ ጸብጻባት የመልክቱ። ወሃብ ቃል መንግስቲ ትግራይ ኣቶ ጌታቸው ረዳ ከም ዝበሎ ግን፣ ድሕሪ እቲ ናይ መቐለ ርክብ ናብ ኣዲስ ኣበባ እቲ ልኡኽ እንዳተመልሰ ከሎ፣ ኣብቲ ኣብ ትዊተር ዝሃቦ ሓበሬታ፣ ኦባሳንጆ ካብ መቐለ ድሕሪ ምብጋሱ ኣብ ናይ ደቓይቕ ግዜ ኣብ ከተማ መቐለ ደብዳብ ነፈርቲ ካብ መንግስቲ ኢትዮጵያ ከም ዝተፈጸመ ጠቒሱ ኣሎ። እዚ ኣዝዩ ስግንጢራዊ፣ ብወገን ሰብ መዚ ኢትዮጵያ ብዛዕባ እቲ ደብዳብ ዝተዋህበ ሓበሬታ የለን ክብል እውን እቲ ወሃብ ቃል መንግስቲ ትግራይ ሓቢሩ። እንተኾነ ግን ሓይሊ ኣየር ኢትዮጵያ ኣብ ትግራይ ቀጻሊ ደብዳባት ነፈርትን ሰብ ኣልቦ ነፈርቲ ድሮናት ከካይድ ምጽንሑን ኣብ ልዕሊ ሲቪላውያን ሰባት ብዙሕ ጉድኣት የውርድ ከም ዘሎ ክፍለጥ ተኻኢሉ ኣሎ። ኣብ ቀረባ መዓልታት ጥራይ ኣብ ዝተፈላለዩ ሲቪላውያን ቦታታት ዝተገብረ ናይ ድሮን መጥቃዕቲ ደቂ ኣንስትዮ ዝርከብኦም ብዙሓት ሲቪላውያን ከም ዝሞቱ ክፍለጥ ተኻኢሉ ኣሎ። መንግስቲ ትግራይ ሎሚ ንግሆ ዘውጽኦ መግለጺ ምኽንያት ብምግባር፣ ማእከላይ ኮሚቴ ናይቲ ኣብ ስልጣን ዘሎ ውድብ ህወሓት ዝመርሕ ዘሎ መንግስቲ ትግራይ፣ ከምኡ እውን ቤት ምኽሪ ንመንግስቲ ትግራይ ዝመርሕ ዘሎ ፖለቲካዊ ሓይሊ ኣብ ዝገበሮ ምዱብ ስሩዕ ኣኼባ ኣዋጅ ኣውጺኡ ኣሎ። እቲ መግለጺ ከም ዝሓበሮ፣ ስቱድዮ ክንኣቱ ከለና ከም ዝረኸብናዮ ሓበሬታ ከም ዘመልክቶ፣ መንግስቲ ትግራይ ነቲ ስጋብ ሕጂ ንሰላም ክብል ካብ ኣፍ ደገ ኣዲስ ኣበባ ስሒቡ ሓይልታቱ ናብ ትግራይ መሊሱ ከም ዘሎን፣ እዚ ኩነታት እዚ መንግስቲ ኢትዮጵያ ይኹን ካልኦት ተጻባእቲ ሓይልታት ዘይጥቀምሉ እንተኾይኑ ግን፣ ሓይልታት ትግራይ ነቲ ኣብ ርእሲ ህዝቦምን ኣብ ክልሎምን ተገይሩ ዘሎ ክባ ንምፍንጣስ፣ ዕጽዋ ንምፍንጣስ፣ ሓይልታቶም ናብ ዝነበርዎ ዝምለስሉ ኩነታት ክፍጠር ከም ዝኽእል ኣጠንቂቖም ኣለዉ። እቲ ማእከላይ ኮሚቴ ሓቢርዎ ከም ዘሎ፣ ኣብ ትግራይ ብድሮናትን ነፈርቲ ፈደራል መንግስቲ ኢትዮጵያን ንዝተጎድኡ ተጋሩ ንምዝካር፣ ባንዴራ ትግራይ ፍርቂ ተሰቒላ ናይ ሓዘን መዓልታት ክእወጅ እውን ተኣዊጁ ከም ዘሎ እቲ መግለጺ ኣፍሊጡ ኣሎ። እዚ ከምዚ ኢሉ እንከሎ፣ ሰራዊት ኤርትራ ብወገን ሰሜናዊ ምዕራብ ትግራይ ሓድሽ መጥቃዕቲ ከም ዝኸፈተ ኣፈኛ መንግስቲ ትግራይ ኣቶ ጌታቸው ረዳ ብትዊተር ሎሚ ንግሆ ዘመሓላለፎ ሓበሬታ ኣረጋጊጹ ኣሎ። እቲ ካብ ሰንበት ጀሚሩ ዝተወልዐ ሓድሽ መጥቃዕቲ ኣብ ጥቓ ሸራሮ ዝርከብ ከባብታት ስገም ኮፈሎን ዓዲ ጸጸርን ምዃኑ እቲ ኣፈኛ ወቒሱ ኣሎ። ብወገን ደቡብ ትግራይ ናብ ክልል ትግራይ ኣትዩ ንዝነበረ ሰራዊት መንግስትን ምሊሻን ኣምሓራን ኣብዚ ሳልስቲ ደፊኦም ከም ዘውጽእዎ ዝገለጹ ሓይልታት ትግራይ፣ ነፈርቲ ውግእን ድሮንን ኢትዮጵያ ሰላማዊ ህዝብን ዒላማ ዝገበረ መጥቃዕትታት ገና ኣብ ይቕጽል ምህላዉ ኣተሓሳሲቡ ኣሎ። ላዕለዎት ሰበ ስልጣን መንግስቲ ትግራይ ነበር ዝርከብዎም ናይ እሱራት ፖለቲካ ክፈትሕ ተገዲዱ ዘሎ ቀዳማይ ሚኒስትር ኣብይ ኣሕመድ፣ ነቲ ውሳነ ምእንቲ ዘተ ንሰላም ክብል ዕረ እናጠዓሞ ከም ዝተቐበሎ እኳ እንተገለጸ፣ ደብዳብ ነፈርቲ ኣብ ትግራይ ግና ደው ከም ዘየበለ ብወገን ኢትዮጵያ ይስማዕ ከም ዘሎ እቲ ጸብጻብ ኣረጋጊጹ ኣሎ። ዓቃባዊ ሰልፊ ሞደራተርና ኣብ ባይቶ ሽወደን ብዛዕባ ግዝያዊ ምንካይ ግብርታት ናይ ጸዓት ብዝምልከት ግዝያዊ እማመ ነቲ ባይቶ ከቕርብ ምዃኑ ሓቢሩ ኣሎ። እዚ ውሳነ እቲ ፓርቲ ዝበጽሓሉ ምኽንያት፣ ቅድሚ ሕጂ መንግስቲ ካብቲ ውድብ ቀሪብሉ ንዝነበረ እማመ ስለ ዘይተቐበሎ ምዃኑ መራሕ ሰልፊ ኡልፍ ክሪስተንሰን ይገልጽ ክብል ማዕከን ዜና ተተ ሓቢሩ ኣሎ። ከምዚ ስለ ዝኾነ፣ ኣብዚ እዋን እዚ ንሕና ነዚ እማመ ዕላዊ መልክዕ ክህልዎ ብምግባር ናብቲ ናይ ቁጠባ ሽማግለ ፋይናንስ ኮሚቴ ኣብ ባይቶ ሽወደን ከነቕርቦ ኢና ክብል ኡልፍ ክሪስተንሰን ናብ ዝሃቦ ጋዜጣዊ መግለጺ ሓቢሩ። ከም እማመ ሰልፊ ሞደራተርና ንወርሒ ካብ 1500 ክሳብ 2000 ክሮነር ዝበጽሕ መጠን ንወርሓት ጥርን የካቲትን ዝነከየ ክፍሊት ናይ ጸዓት ክግበር ሓሳብ ቀሪቡ ከም ዘሎን፣ እዚ ኣብ ግዜ ሓጋይ ብዕጽፊ ዝተገብረ ወሰኽ ክፍሊታት ናይ ጸዓት ብኣማኢት ኣሽሓት ንዝኾኑ ወነንቲ ገዛውቲ ካብ መጠን ንላዕሊ ኮይንዎም ከም ዝነበረ ዝዝከር እዩ። እዚ እማመ ልክዕ እቲ ኣብ ዕለት 14 ናይ ወርሒ ታሕሳስ ተቐሪጹ ቀሪቡ እኳ እንተነበረ፣ ትሕዝቶ ዘለዎ ምዃኑ እውን ክፍለጥ ተኻኢሉ ኣሎ። እዚ እማመ ተግባራዊ ክኸውን ዓቃባውያን ሰልፍታት ኣብ ባይቶ ሽወደን ዝለዓለ ብዝሒ ድምጺ ንክረኽቡ ተስፋ ገይሮም ከም ዘለዉ እውን ክፍለጥ ተኻኢሉ ኣሎ። ኣብታ ወደባዊት ከተማ ቻይና ዝኾነት ከተማ ቲያንጂን፣ ኣብ 14 ሚልዮን ተቐማጦኣ ጃምላዊ ምርመራ ኮቪድ ብቕልጡፍ ክገብሩ ምዃኖም ከም ዝተወሰነ ክብል ማዕከን ዜና ተተ ካብ በጂንግ ሓቢሩ። እዚ ስጉምቲ እዚ ዝተወስደሉ ምኽንያት ኣብዚ ቀረባ መዓልታት 20 ሓደስቲ ግዳያት ድሕሪ ምርካቦም ምዃኑን ናይ መብዛሕትኦም ምስ ማእከል መዘናግዒ ዝተተሓሓዘ መልከፍቲ ከም ዝኾነ፣ እንተወሓደ ክልተ ሰባት ካብኣቶም ድማ ናይ ዓሌት ቫይረስ ኦሚክሮን ተሰከምቲ ኮይኖም ከም ዝጸንሑ ተረጋጊጹ ኣሎ። እቲ ምርመራ ኣብ ውሽጢ ክልተ መዓልታት ክፍጸም ምዃኑ፣ ክሳብ ሽዑ ግን ነበርቲ ቲያንጂን ኣብ ቀረባ ወይ ኣብ ውሽጢ ቤቶም ንክጸንሑ መተሓሳሰቢ ከም ዝተዋህበ መንግስታዊ መራኸቢ ብዙሓን እታ ሃገር ሓቢሩ ኣሎ። ሃገረ ቻይና ቅድሚ እቲ ኣብ 4 ለካቲት ዝጅመር ናይ ክረምቲ ኦሎምፒክ ምክያዱ ኣንጻር ኮቪድ-19 ዘለዋ ናይ ዜሮ ተጻዋርነት ስትራተጂ ኣሐይላ ትርከብ ከም ዘላን ብፈጣን ባቡር ተጠቂምካ ካብ ሺያንግ ናብ ቤይጂንግ 1 ሰዓት ዘይመልእ ግዜ ጥራይ ከም ዝወስድ ገይራ ከም ዘላ እውን ተፈሊጡ ኣሎ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓጺር ጸብጻብ ኩነታት ኣየር እዚ ሰሙን ናብ ሓጸርቲ ዜናታት ከሰጋግረኩም እየ። ምሳና ጽንሑ። ዝጅመር ዘሎ ወቕቲ ሓጋይ እቲ ነቲ ኣብ ኣፍጋኒስታን ዘሎ ሰብኣዊ ቅልውላው መሊኡ ከጋድዶ ከም ዝኽእል ጸብጻባት ኣረጋጊጾም። መንግስቲ ጣሊባን ንከተማ ካቡል ድሕሪ ምቁጽጻሮም ብዝሰዓበ ኣህጉራዊ እገዳ ቁጠባ እታ ሃገር ኣብ ዝተሓተ ደረጃ ወዲቑ ምህላዉ ካብ ካቡል ዝወጹ ቁጠባዊ ጸብጻባት ኣረጋጊጾም። ኣብ ሃገረ ኣፍጋኒስታን ምስ ምውዳቕ መንግስትን ምውጻእ ሰራዊት ምዕራብን ነታ ሃገር ዝወሃብ ዝነበረ ሓገዛት ካብ ምዕራብ ደው ብምባሉ ሽቕለት ኣልቦነት ብናህሪ ይኽሰት ከም ዘሎን ስድራ ቤታት ስድራ ቤቶም ንምውዓይ ዝጥቀሙሉ ዕንጸይቲ ንምግዛእ ይኹን ዝብላዕ ንምግዛእ ተጸጊሞም ምህላዎም ጸብጻባት ኣገልግሎት ዜና ቢቢሲ ኣመልኪቱ ኣሎ። 1 ሚልዮን ዝኸውን ህጻናት ኣፍጋኒስታን እታ ሃገር ኣብ ከቢድ ዓጸቦ ብምህላዋ ዘመልከቱ እቲ ጸብጻብ፣ ውድብ ሕቡራት ሃገራት ነታ ሃገር ዝወሃብ ሓገዝ ከም ዝጠለበ እውን፣ ህጹጽ ሓገዝ ከም ዝጠለበ እውን እቲ ዜና ወሲኹ ኣመልኪቱ ኣሎ። ሓደ ኣሜሪካዊ ዜጋ ብጀነቲካዊ ኣገባብ ካብ ዝተመስርሐ ልቢ ሓሰማ ተጠቒሞም ሓኻይም ምትካእ ኣካላት ከም ዘካየዱሉ ተገሊጹ። እዚ ብዓይነቱ ናይ መጀመርያ ዝኾነ ተመክሮ ንኽዛዘም 7 ሰዓታት መጥባሕቲ ወዲኡ ከም ዝኾነ ካብቲ ቦታ ዝተረኽበ ሓበሬታ ኣመልኪቱ። 75 ዝዕድሚኡ ዴቪድ በነት ድሕሪ ምትካእ ኣካል ትራንስፕላንት ኣብ ጽቡቕ ኩነታት ጥዕና ምህላዉ ከም ዝተገልጸን፣ ዕድል ምቕጻል ህይወት በነት ኣብ ዝተናውሐ ከመይ ከም ዝኸውን ኣብ ቀጻሊ ዝረአ እኳ እንተኾነ፣ ህይወት ንምድሓን ግን ከም ዝተኻእለ ጸብጻብ ኣገልግሎት ዜና ቢቢሲ ኣመልኪቱ ኣሎ። ነዚ ምስግጋር ኣካላት ካብ ምፍጻም ወጻኢ ዝነበረ ኣማራጺ ሞት ከም ዝነበረን ዕድለይ ክርኢ ኢሉ ከኣ ነዚ ውሳነ እዚ ከም ዝወሰነ ሚስተር በነት ድሕሪ እቲ መጥባሕቲ ኣብ ዝሃቦ ሓበሬታ ኣረጋጊጹ። ኣብ ማእከል ሕክምና ዩኒቨርሲቲ ሜሪላንድ ዝርከቡ ዶክተራት ነቲ ብዓይነቱ ፈልማይ ዝኾነ ምስግጋር ኣካላት ከካይዱ ብምቁጽጻር ሕክምና መንግስቲ ኣሜሪካ ፍቓድ ከም ዝረኸቡን ናይዚ ምኽንያት ድማ በነት በዚ ሕክምና እንተዘይተገይሩሉ ክመውት ይኽእል እዩ ዝብል መደምደምታ ዘበገሶ ውሳነ ከም ዝነበረ እውን ተሓቢሩ ኣሎ። እዚ ዕዉት ምስግጋር ኣካላት ኣብ ታሪኽ ሕክምና ሓደ ነጥበ መቐይሮ ምዃኑ ነዚ መስርሕ ብዓወት ዝፈጸሙ ጉጅለ ሓኻይም ወሲኾም ሓቢሮም ኣለዉ። ላዕለዋይ ቤት ፍርዲ ኣሜሪካ ንጥርዓን እታ ካብ ኣሜሪካ ተበጊሳ ንዳዕሽ ዝተጸንበረት ናብ ሃገራ ክትምለስ ዝሓተተት ሁዳ ሙሳና ዝተባህለት ዜጋ ሕቶኣ ከም ዝነጸጎ ኣፍሊጡ። ኣብ ጥቅምቲ 1994 ኣብ ኒው ጀርሲ ካብ ዲፕሎማት ስድራኣ ዝተወልደት ሁዳ ኣብ በርሚንግሃም ኣላባማ ከም ዝዓበየት ጸብጻብ ኣልጀዚራ ገሊጹ። ሁዳ ብኦንላይን ኣኽራሪ ዝዓይነቱ እስልምና ክትሰብኽ ድሕሪ ምጽናሕ ኣብ 2014 እያ ናብ ዳዕሽ ከም ተጸንቢራ። ዳዕሽ ድሕሪ ምስዓሮም ድማ ነቲ ብኣሜሪካ ዝሕገዝ ሓይልታት ዴሞክራሲ ሶርያ ኢዳ ከም ዝሃበትን ኣብ ዳዕሽ ምጽንባራ ከም ዘጣዓሳ ብምግላጽ ከኣ ምስቲ ካብ ሓደ ኣባል ዳዕሽ ዝወለደቶ ሕጻን ወዳ ናብ ኣሜሪካ ክትምለስ ሕቶ ኣቕሪባ ከም ዝነበረትን ኣቦ ወዳ ኣንጻር ዳዕሽ ኣብ ዝተገብረ ውግእ ከም ዝሞተ እያ ገሊጻ። ድሕሪ እዚ መንግስቲ ኣሜሪካ ኣብ 2019 ዜግነታ ብሕጊ ክስረዝን ፓስፖርታ ክሕደግን እኳ እንተገበረ፣ ስድራ ቤታ ግን ናብ ኣሜሪካ ክትምለስ ጥርዓን ከቕርቡ ምጽንሖም እቲ ዜና ወሲኹ ሓቢሩ ኣሎ። ኣንጻር ሰበ ስልጣን መንግስቲ ኣሜሪካ ዝተወሰነ ውሳነ ይግባይ እኳ እንተበለት፣ እቲ ቤት ፍርዲ ግን ንሕቶኣ ውዱቕ ገይርዎ ከም ዘሎ እውን እቲ ካብ ዋሽንግተን ዝተረኽበ ሓበሬታ ኣመልኪቱ ኣሎ። ዝኸበርኩም ተኸታተልቲ መደብ፣ ንሎሚ ዝተዳለወ ሓፈሻዊ ናይ ዜና መደብና በዚ ወዲእና ኣለና። ኣብ ዝመጽእ ዘሎ ዓርቢ ስሩዕ ናይ ዜና መደብ ስጋብ ንራኸብ፣ ስጋብ ሽዑ ንሎሚ ሒዘዮ ዝቐረብኩ መደብ ናይ ዜና በዚ ወዲአ ኣለኹ። ሰላም፣ ደሓን ኣምስዩ።